ኤርትራውያን ነበርቲ ቀጠር ብ18 መጋቢት ኣብ ዘቃንዕዋ ኣኼባ ብውፉይ ተሳትፎም መደባት ሃገራዊ ልምዓት ንምዕዋት ዘለዎም ድልውነት ኣረጋጊጾም ኣብቲ ሓለፍቲ ሃገራውያን ውዳቤታትን ኣባላት ኤርትራዊ ማሕበረኮምን ዝተሳትፈዎ ኣኼባ ኣምባሳደር ኤርትራ ኣብ ሃገረ ቀጠር አቶ ዓሊ ኢብራሂም ንህሉ ኩነታት ሃገርን ዞባዊ ምዕባለታትን ከምኡውን መድረኻዊ ሓላፍነት ዜጋታት ዝምልከት መብርሂ ድሕሪ ምሃብ ጽምብል ራዊ የቤልዩ ናጽነት ንሓቀኛ ምስሊ ኤርትራ ብዘንጸባርቕ ድምቀት ንምብዓሉ ነፍሲ ወከፍ ኣባል ማሕበረኮም ዕቱብ ቆላሕታ ሂቡ ክነጥፈሉ ኣዘኻኺሮም ተሳተፍቲ ኣብ ዝሃቦ ርእይቶታት ሃገራዊ መደባት ብተሳትፎን ኣበርክቶን ነፍሲ ወከፍ ዜጋ ከም ዝዕወት ብምጥቃስ ድልውነቶም ንዝደመቐ ጽምብል ናጽነት ገሊጾም ኣብ ፋጡማ ዓረ ንዞባ ፎሮ ኣብ ልምዓት ጀራዲን ዝነጥፉ ዘለዉ ሓረስቶት ኣብ ንጥፈታቶም ምዕባለ ይመዝግቡ ምህላዎም በዚ ድማ ምዕባል ጠለባት እቲ ከባቢ ኣስተዋጽኦ ይገብሩ ከም ዘለዉ ሓቢሮም ሓላፊ ጨንፈር ሚኒስትር ሕርሻት ዞባ አቶ ተስፋይ ተወልደ ንኤሪና ብዝሃቦ ሓበሬታ እቶም ኣስታት 50 ሄክታር ብሞተርን መስኖን ሓምልቲ ዘልምዑ ዘለዉ ሓረስቶት ኣብ ዝሓለፈ ዓመታት ብዘጋጠመ ሓያል ውሕጅ ጀራዲኖም እኳ እንተተሃሴ ከይተሓለሉ ብዘካይድዎ ዘለዉ ጻዕሪ ግን ፍረ ይረኽቡ ከም ዘለዉ ኣብሪሆም እቶም ኣልማዕቲ ኣብ ዝሃቦ ርእይቶ ሳላ ጻዕሮምን ዝግበረሎም ምትብባዕን ሕርሽኦም ኣብ ጽቡቕ ኩነታት ከም ዘሎ ብምጥቃስ ንዝያዳ ውሕስነት ጸረ ባልዕ መድሃኒት ኣብ ግዜኡ ክቕረበሎም ተላብዮም ኣብ ጎኘን ዓዲ ቀይሕን ኣብ ሕግን ምክልኻል ገመንን ዘተኮረ ኣስተምህሮታት ተዋሂቦም ነበርቲ ሓውሲ ከተማ ጎኘ ምስ ኣዛዚ መደበር ፖሊስ ንዞባ ባረንቱ ሜጀር ሃብቶም መንገሻ ኣብ ዝገበሮ ርክብ ብፖሊስ ዝካየድ ኣስተምህሮታትን ጎስጓሳትን ንቕሓት ሕብረተሰብ ኣብ ሕጊ ብሓፈሻ ኣብ ምክልኻል ገበናትን በደላትን ድማ ብፍላይ ክብዘብል ስለ ዝኾነ ብዝሓይለ ክድፋኣሉ ኣዘኻኺሮም ሜጀር ሃብቶም ኣብ ዝሃቦ መብርሂ ህዝቢ ንዝውሃብ ሕጊ ጠቀስ ኣስተምህሮታት ብግቡእ ተረዲዩ ኣብ ዕለታዊ ንጥፈታቱም ዘተግብሮም ገበናትን በደላትን ክንክን ክውገድን ከም ዝኽእል ብምሕባር ብጉድለት ኣፍልጦ ሕጊ ዝፍጸሙ ገበናትን በደላትን ካብ ተሓታትን ስለ ዘየድሕኑ ህዝቢ ንቕሓቱ ኣበሪኹ ሰላምን ርግኣትን ከባቢኡ ኣብ ምውሓስ ክነጥፍ ኣተሓሳሲቦም ብተመሳሳሊ ኣብ ንዞባ ዓዲ ቀይሕ ንልዕሊ 4000 ተማሃሮ ማእከላይን ካልኣይን ደረጃ ኣብ ዝተኻየደ ሰሚናር ኣዛዚ መደበር ፖሊስ ንዞባ ተለንተ ኢዮብ ተስፋዝጊ ተማሃሮ ብግቡእ ዝትኽስኩሱን ባህሊ ሕብረተሰቦም ዝረዓሙን ምዝኾኑ ኣብ ዝደለይዎ ደረጃ ክበጽሑ ከም ዘይጽገሙ ብምሕባር ካብ ሕማቕ ተግባራት ርሒቆም ግዚኦም ፍልጠትን ሞያን ኣብ ምቕሳም ከሕልፍዎ ተላብዮም ተለንተ ኢዮብ ኣስዒቡ መንእሰይ ዓንዲ ሕቆ ሃገር ከም ምዃኑ መጠን ብሩህ መጻኢዩ ብምምዕዳው ሃገሩ ካብኡ ትጠልቦ ክፍጽም ኣዘኻኺሮም ኣብ ንዞባ ሰገነይቲ ብሞያታት ጽርበት ሓጺንን ዕንጸይትን ስነ ጽባቐ ጸጉሪ ርእሲ ከምኡውን ድራማን ትልሂትን ክስልጥኑ ዝጸንሑ 369 መንእሰያት ብ15 መጋቢት ተመሪቖም ኣብ ማሕዳሪ ንዞባ ኣቶ ኣበበ ኣረጋይ ኣብ ዘስምዖ ቃል ኣብ መንእሰያት ዝግበር ወፍሪ ኣብ ምውሓስ ብሩህ መጻእን ምምዕባል ማሕበረ ቁጠባዊ ዕቤት ሕብረተሰብን መሰረታዊ ምዃኑ ብምሕባር እቲ ንዞባ ኣብ መንእሰያት ዝገብሮ ኣተኩሮ ክሕይሎ ምዃኑ ኣረጋጊጹ ወኪል ተመረቕቲ ብግዳ ዓጢቐሞ ዘለዎ ሞያ ርእሰ ተኣማንነት ንኸጥርዩ ከም ዝሕግዞም ገሊጻ ኣብዚ ቅንያት እዚ ኣብ ከተማ ኣስመራ ኣብ ማሕበራዊ ህይወትን ጸላይ ኣብ ልዕሊ ህዝብና ዘካይዶ ግፍዕታትን ዘተኮራ 3 መጽሓፍቲ ተመሪቐን ያሲሕን ሳልሕ ጸብጸብ ኣለዎም ንማሕበራዊ ህይወት ዝድህስሳን ግምጃ ስነ ጽሑፍ ሃገርና ዘሰስናን መምቁሩ ፍኖት ከምኡን ህይወት ኣብ ግዜ ዘርእስተን 3 መጽሓፍቲ ተመሪቐን በአቶ ሳልሕ ኖራይ ዝተደርሰት መጽሓፍ መምቁሩ 176 ገጻት ዋዛታት ማሰ ካርቱን ቡሁል ማዕዳ ንፍሽኽታን ካልእን ዝሓዘት ኮይና ብ18 መጋቢት ኣብ ሲነማ ኣዝመራ ኣብ ዝተኻየደ ስነ ስርዓት እያ ተመሪቓ ኣብታ መጽሓፍ ዘለዎ ርእይቶ ዝሃበ ኣቶ ዘመንፈስ ሃይለ ሓዊፋቶ ዘላ ትሕዝቶ እናዛናጋ ረዚን መልእኽቲ ዘመሓላልፍ ከም ዝኾነ ብምጥቃስ ደራሲ ንዘለዎ ተውህበን በቕዓትን ብዝለዓለ ክደፍኣሉ ተላቢዩ ኣብ ተመሳሳሊ ዕለትን ሰዓትን ኣብ ካዛዴ ለኢታልያን ዝተመረቐት ብመምህር ኣብረህት ምስግና ዝተደርሰት ኣብ 19 ምዕራፋትን 326 ገጻትን ንማሕበራዊ ህይወት እትድህስስ መጽሓፍ ፍኖት ዝገምገመ ጋዜጠኛ ተስፋ ዓለም ገብረ ስላሴ ድማ እታ መጽሓፍ ሓዊፋቶ ዘላ መልእኽትን ተሕዝቶን ረዚንን መሃርን ብምዃኑ በኣንበብቲ ኣስተብህሎን ሰዓብነትን ከም ዘድልዮ ሓቢሩ
درستي أبز اسمعوا قال مصحف بحفشة درست كأب فلاي كبيت تعرض حتى تمخانو بمتكاس بب وجن كاس سلاسل سراحا متحبارن نتتعرب بمفكاس نبار سند كم تقدف أرديهم بزي كازي مجزاتو سرعة درج أبشحن 975 أب أسمراز فتصمو جاملاو هلقيت نايشو مونتميتين نتوهان زيغاتاتن زغرفو سمبراتن اتترخ بسئلن زرزر اسماتن زتسنيه 163 ገጽ አዛሓውፈት መጽሐፍ ህይወት ኣብ ግዜ በ4 መጋቢት ኣብ አዳራሽን ባሴራ ሆቴል ተመረቀም አዳላው መጽሐፍ ወድ 76 ዓመት አቶ ተወልደ ሓጎስ እቲ እዋን በዓል ዝነበሮ ንገለ ካብቶም ሰባቱን በአካል ዝፈልጦም ምኻኑ ብምጥቃስ እዚ ኤርትራ መሬት አንበር ሰባ አይድለናኒው ካብ ዝብል መትከል ገዛእት ዝተፈጸመ ህልቂት ጭልፋ ካብ ባህር ናይቲ ኣብ ልዕሊ ህዝቢ ኤርትራ በሓፈሻ ዝተፈጸመ ግፍዕታት እኳ እንተኾነ ምስናድን ወለዶታት ከም ዝፈልጦ ምግባርን ኣገዳስነቱ ልዕል ምኻኑ ኣስሚርሉ